ሰላም፣ ከመይ ቀኒኹም ተኸታተልቲ ስፖርት ስታር ቻናል? ናይ ሎም ሰንበት ትሕዝቶ ስፖርት ንምቕራብ ፈለማ ኣርእስታቱ። ዓባይ ሃገራዊት ጋንታ እንግሊዝ ኣብ ልዕሊ ኣይስላንድ ሕኒኣ ፈድያ። ቸልሲ ንጀርመናዊ ተጻዋታይ ክለብ ባየር ሌቨርኩሰን ካይ ሃቫርት ብወግዒ ወኒናቶ። ማንቸስተር ዩናይትድ ቅድሚ መስኮት ምስጋር ጻወቲ ምዕጻዉ ኣርባዕተ ተወሳኺ ተጻወቲ የድልዩኒ ኣለዉ ትብል ኣላ። ሜሲ ምስ ባርሴሎና ንሓደ ዓመት ክጸንሕ ምዃኑ ኣረጋጊጹ። ብሓሙስ ዝጀመረ መጻረይ ኔሽንስ ሊግ ኤውሮፓ 2020-21 ትማሊ ቀዳሙን ቀጺሉ ምስዩ። ትማሊ ካብ ዝተኻየደ መጻረይ ውድድራት ብኣፍቀርቲ ኩዕሶ እግሪ ልዕሊ ትጽቢት ተገይሩሉ ዘምሰየ ኣብ መንጎ ሃገራውያን ጋንታት ኣይስላንድን እንግሊዝ ዝነበረ ግጥም እዩ። እዘን ኣብ ሊግ ኤ ጉጅለ ክልተ ዝርከባ ሃገራውያን ጋንታታት ሰዓት 7 ምሸት እየን ጸወተን ጀሚረን። እንግሊዝ ኣብ ተወሳኺ ግዜ ኣብ መበል 91 ደቂቕ ብዝረኸበታ ፍጹም ቅላዕ መቕጻዕቲ ክትዕወት ክኢላ እያ። ናብቲ ዝተኻየደ ጸወታ ምስ እንመጽእ፣ እታ ብሰለስተ ኣናብስ ዝብል ሳጓ እትጽዋዕ ሃገራዊት ጋንታ እንግሊዝ ብቕዲ ኣሰላልፋ 4-3-3 ናብ ሜዳ ክትወርድ ከላ፣ ኣብ ቦታ ሓላው ልዳት ናይ ኤቨርተን ጆርዳን ፒክፎርድ፣ ኣብ መስመር ምክልኻል ኬረን ትራፔር፣ ኤሪክ ዳየር፣ ጆሴፍ ጎመዝን ካይል ዎከርን ክተገድም ከላ፣ ኣብ መስመር ምክትፋል ድማ ንሰለስተ ኮተቴ ማለት ፊል ፎደን፣ ዴክላን ራይስ፣ ጄምስ ዋርድ ፕሮውስን ብምልፋን፣ ኣብ መስመር መጥቃዕቲ ንራሂም ስተርሊንግን ሃሪ ኬንን ጆርዳን ሳንቾን ቀዳምነት ዕድል ብምሃብ ጸወታ ክተሰላስል ጀመረት። እታ ብኣሰልጣኒ ኤሪክ ሃምረን እትእለ ሃገራዊት ጋንታ ኣይስላንድ ብወገና ንኣከፋፋልን ኮኸብ ተጻዋታይ ኤቨርተንን እቲ ሃገራዊት ጋንታ ዝኾነ ጊልፍ ስጎርሰን ከይጸውዐት ንቕዲ 4-4-2 መሪጻ እያ ንሜዳ ወሪዳ። ሃገራዊት ጋንታ ኣይስላንድ ኣብቲ መሪጻቶ ዝኣተወት ስልቲ ኣብ ቦታ ሓላው ልዳት ሃንቶር ሃልደርሰን ከተቐምጥ ከላ፣ ኣብ መስመር ምክልኻል ድማ ሃርማንሰን፣ ኢጋንሰን፣ ካሪ ኣማሰን፣ ሆርደን ማግኑሰን ነይሮም። ኣብ መስመር ምክፍፋል ድማ ትራውስተን፣ ቢያምሰን፣ ፖልሰን፣ ቶርስተንሰን ክግደሙ ከለዉ፣ ንመስመር መጥቃዕቲ ድማ ኮልቤን ሲጎርቶንስን ያና ዲዲ ባድቨርሰንን ክመርሕዎ ብኣሰልጣኒ ኤሪክ ሃምረን ውዱእ ኮይኑ ቀረበ። እቲ ብማእከላይ ዳኛ ሰርጃን ጆቫኖቪች ዝተመርሐ ኣብ ርእሰ ከተማ ሪክያቪክ ስታድየም ላውደርጋልቮር ዝተኻየደ ጸወታ ክልቲአን ሃገራውያን ጋንታታት፣ እንግሊዝ ንልዳት ሃገራዊት ጋንታ ኣይስላንድ ካብ ቀዳመይቲ ደቂቕ ጀሚራ ክትኩሕኩሕ ተራእያ። ናይዚ መርኣያ ሓለቓ ጋንታ ሃሪ ኬን ኣብ ሳልሳይ ደቂቕ ኣብ መስመር ክሊ ሳንዱቅ ቅላዕ መቕጻዕቲ ዝፈተና እሞ ሓላው ልዳት ኣይስላንድ ሃሊርሰን ብዝግባእ ዝተቖጻጸረ ተጠቃሲት እያ። ሃገራዊት ጋንታ እንግሊዝ ብተደጋጋሚ ናብ ልዳት ሃገራዊት ጋንታ ኣይስላንድ ትጽጋዕ እንተነበረት፣ ሸቶ ክትሰርሕ ግን ተኸላኸልቲ ኣይስላንድ ፍቓደኛታት ኣይነበሩን። ቀዳማይ እብረ ጸወታ ድማ ብጸብለልታ ሃገራዊት ጋንታ እንግሊዝ ተዛዘመ። ኣብ ቀዳማይ እብረ ጸወታ ዝተረኸበ ስታቲስቲካዊ ጸብጻብ ከም ዘነጽሮ፣ ኣብ ኩሉ መለክዒታት ሃገራዊት ጋንታ እንግሊዝ እያ ላዕለዋይ ኢድ ሒዛ ንዕረፍቲ ኣምሪሓ። ኣብ ክልተ ማለት በደል ኣብ ምስራሕን ሸርተቴ ምውራድን ግን ኣይስላንዳውያን ዝለዓለ ቁጽሪ ኣመዝጊቦም እዮም። ይኹን እምበር ኣይስላንዳውያን ብድምር 52 ምቅባል ኳዕሳሱ ክገብሩ ከለዉ፣ ምስ ካብ ኣባላት ሃገራዊት ጋንታ እንግሊዝ ኣብ መስመር ምክልኻል ተገዲሞም ዘምሰዩ ኤሪክ ዳየር 53፣ ጆሴፍ ጎመዝ ድማ 57 ዝቐበሉን ኳዕሳሱ ኣረኣኢኻ፣ ኣይስላንዳውያን ክሳብ ክንደይ ካብ ቦትኦም ከይወጹ 45 ደቂቕ ዛዚሞም ምግማት ይከኣል። ሃገራዊት ጋንታ እንግሊዝ ነቲ ኣብ ወረቐት እንክትርእዮ 4-3-3 ዝመስል ቅዲ ጸወታ ሒዛ እንተወረደት፣ ኣብ ግብሪ ግን ቅዲ 3-5-2 ክትክተል እያ ተራእያ። በዚ መሰረት ንትሪፔር፣ ኤሪክ ዳየርን ጆ ጎመዝን ኣብ ድሕሪት ብምቕማጥ፣ መስመር ምክልኻላ ብዴክላን ራይስ እናተቐለሰ ንፊል ፎደን፣ ጃደን ሳንቾ፣ ራሂም ስተርሊንግ፣ ካይል ዎከር ብምጥማር ንሓለቓ ጋንታ ሃሪ ኬንን ጄምስ ዋርድ ፕራውስን ኣብ መስመር መጥቃዕቲ ክተገድም ተገዲዳ እያ። ናይዚ ተወሳኺ ኣብነት ድማ ካይል ዎከር ክሳብ መበል 70 ደቂቕ ብክልተ ቢጫ ካርድ ካብ ሜዳ ዝስጎግ፣ ካብ ዝተገደመሉ የማናይ መስመር ምክልኻል ቦታ ኣግፊሑ ብምሓዝ ኣብ መስመር ምክፍፋል ዝነበሩ ደቂ ጋንቱ ክሕግዝን ኣማራጭታት ክፈጥርን ኣምስዩ እዩ። ጋረስ ሳውዝጌት ነዚ ስልቲ እዚ ዝመረጸሉ ቀንዲ ምኽንያታት ክኸውን ይኽእል እዩ ዝተባህለሉ፣ ኣብ ማእከል ሜዳ ብዝሰሎም ተጻዋቲ ምግዳም፣ ኣብ ሳልሳይ ቦታ ናይ ኣንጻር ጋንታ ኣብ ዝግበር መጥቃዕቲ ኣብ ክንዲ ብክልተ ወይ ሰለስተ ብሓሙሽተ ወይ ሽዱሽተ ተጻዋቲ ምጥቃዕ ዝብል ኣተሓሳስባ ዝተኸተለ ይመስል። ቅድሚኡ ግን ኣብ መበል 68 ደቂቕ ንፊል ፎደን ኣውጺኡ ንዳኒ ኤንግስ ናብ ሜዳ ቀይሩ ምስ እተዎ፣ ነቲ ክጥቀመሉ ዝጸንሐ ቅዲ ብምቕያር ንስልቲ 4-2-4 እዩ ከም ካልኣይ ኣማራጺ ክኽተል ጀሚሩ። ግን ከምቲ ልዕሊሉ ተገሊጹ ዘሎ፣ ሳውዝጌት ዝወጠኖ ካልእ ኣማራጺ ኣብ ግብሪ ከይወዓለ፣ ካይል ዎከር ብዝፈጸሞ ኣዝዩ ሓደገኛ ኣተኣትዋ ካብ ሜዳ ተሰጒጉ እዩ። ሳውዝጌት ንቦታ ዎከር ንምትካእ ንጆርዳን ሳንቾ ብምውጻእ ንኣሌክሳንደር ኣርኖልድ ናብ ሜዳ ለኣኾ። ድሕሪ ምእታው ኣሌክሳንደር ኣርኖልድ ዝጎደለ ተጻዋታይ ንምትካእን ብኣንጻር ጋንታ ናይ ቁጽሪ ብልጫ ከይውሰዶም ብምሕሳብ፣ ክሳብ ጸወታ ዝዛዘም ስልቲ 4-2-3 ክጥቀም እዩ ወሲኑ። ኣብዚ ስልቲ እዚ፣ ሃገራዊት ጋንታ እንግሊዝ ንራሂም ስተርሊንግን ማሰን ግሪንውድን ብክልቲኡ ክንፊ ቦታ ኣግፊሖም ብምሓዝ፣ ኣብ ዳሕረዋይ መስመር ምክልኻል ካብ ትሪፔርን ኣሌክሳንደር ኣርኖልድን ዝወሃቦ ደገፍ ናብ ረብሓ ምቕያር ኣድማዒ ስራሕ ክዓምም ተራእዩ እዩ። ብፍላይ ራሂም ስተርሊንግ ኣብ ውሽጢ ሳንዱቅ ቅላዕ መቕጻዕቲ ንተኸላኸልቲ ከሸግርን ኣብ ሸወድወድ ክእተውን ኣምስዩ እዩ። ሃገራዊት ጋንታ እንግሊዝ ኩዕሶ ብምውናንን ብምቅባልን በቲ ሓደ፣ ናብ ሳልሳይ ቦታ ኣንጻር ጋንታ ብምቕራብን ልዑል ጸቕጢ ብምፍጣርን በቲ ካሊእ ዘርኣየቶ ጸወታ ዝነኣድ ነይሩ። ብየማናይ ሸነኽ ብጀዳን ሳንቾ፣ ዎከር፣ ኣሌክሳንደር ኣርኖልድ ትልእኮም ዝነበረት መስቀላውያን ኳዕሳሱ ዝነኣዳ እኳ እንተነበራ፣ ግን ብቆማታት ተኸላኸልቲ ኣይስላንድ ብቐሊሉ ይፈሽላ ነይረን እየን። ብፍላይ ግን ኣብ ዞና ምክልኻል ኣንጻር ጋንታ ብስሉሳዊ ቅርጺ ዝሰርሖም ዝነበረ ጥበብ ፍሉይነት ነይርዎ እዩ። ግን ኣብ ማእከል ሜዳ ውጹእ ፈጠራዊ ተጻዋታይ ዘይምርካብ ናብ ሃልክን ኣደዳ ቀይሕ ካርድን ክትከውን ተገዲዳ እያ። እቲ ህርመት ጸወታ ክቆጻጸርን ፈጠራዊ ክእለት ከርእን ተባሂሉ ቀዳምነት ዝተዋህቦ ፊል ፎደን ፈላማይ ጸወትኡ ምስ ዓባይ ሃገራዊት ጋንታ ከም ምዃኑ መጠን ኣብ ቀጻሊ እታ ሃገራዊት ጋንታ ካብኡ ብዙሕ ከም ትጽበ ዘጠራጥር ኣይኮነን። እንግሊዝ ብጀካ ዝነበራ ናይ ማእከል ፈጠራዊ ተጻዋታይ ብተፈጥሮኡ ናይ ጸጋም ተኸላኻላይ ሒዛ ዘይምቕራባ ትማሊ ክትከስቦ ዝግባእ ተወሳኺ ዓወታ ክትረኽቦ ኣይከኣለትን። ጋረት ሳውዝጌት ኣብ ጸጋማይ መስመር ምክልኻል ንትሪፒየር ክቐምጥ ተራእዩ። ከም ሳዕቤኑ ድማ ብሸነኽ ጸጋማይ ወገን ዘይከም የማናይ ሸነኽ ናብ ኣጥቃዕቲ ክለኣኻ ዝግበአን ኩዕሶ እምብዛ ኣይነበራን። ብወገን ሃገራዊት ጋንታ ኣይስላንድ ኣብ ሜዳ ትጻወት ዝነበረት ኣይትመስልን። ኣዝዩ ዝተጨባበጠ ኣተሓሳስባ ዘለዎ መስመር ምክልኻል ብምስራሕ ብማእከል ብክልቲኡ ክንፊ ብፍላይ ብየማናይ ሸነኽ ካብ ተጻወትቲ ሃገራዊት ጋንታ እንግሊዝ ዝዕጸፋ ዝነበራ መስቀላውያን ኩዕሶ ኣብ ምብርዓን ዝነኣድ ስራሕ ሰሪሑ እዩ። በዚ ድማ ኣይስላንዳውያን ዕምቆት ዘለዎ ናይ ምክልኻል ፍልስፍና ሒዛ እያ ሙሉእ ጸወታ ዛዚማ። ግን እቲ ብሓለቓ ጋንታ ካሪ ኣማሰን ዝምራሕ መስመር ምክልኻል ሃገራዊት ጋንታ ኣይስላንድ ምስ ኣብ ምክፍፋል ተገዲቦም ዘምሰዩ ኣከፋፈልቲ ክልተ መስመር ዕርዲ ምክልኻል ብምህናጽ ንማዕረ ነጥቢ ክጻወቱ ምምሳዮም እቲ ናእዳ ኣትሪፉ ዝነበረ መስመር ምክልኻል ኣማሲኡ ዋጋ ኣኽፊልዎም እዩ። ከም ሳዕቤን ድማ ኣብ መበል 89 ደቂቕ ራሂም ስተርሊንግ ኣብ ውሽጢ ክሊ ሳንዱቕ ቅላዕ መቕጻዕቲ ካብ ቀረባ ርሕቀት ብትሪ ዝሰደዳ ኩዕሶ ኢንጋሰን ብኢዱ ምስ ዓገታ ማእከላይ ዳኛ ከይተማተ ንእንግሊዝ ፍጹም ቅላዕ መቕጻዕቲ ሂብዋ እዩ። ስተርሊንግ ድማ ነታ ባዕሉ ዘምጽኣ ወርቃዊት ዕድል ከይተጋገየ ምስ ሰንኪዐት ጸንቢርዋ። ስለዚ ሃገራዊት ጋንታ ኣይስላንድ ን90 ደቂቕ ዝኣክል ኣብ ክንዲ ምክልኻል ዝብል ሜላ ጸወታ ሒዛ ትቐርብ፣ ኣጋጣሚታት ኣብ ትረኽበሉን ኩዕሶ ኣብ ትውንነሉን ህሞት ህንጸት ኩዕሶ ብምምዕባል ንልዳት መጋጥምታ ከተጨንቕ ንጎል ዝኾና ኩዕሶ ክትፈጥር ምኸኣለት ነይራ። ናይዚ መርኣያ ኣብ መበል 91 ደቂቕ ካብ ንቑጣ ፍጹም ቅላዕ መቕጻዕቲ ሸቶ ምስ ተመዝገበቶም ነታ ኣብ መበል 92 ደቂቕ ብዳግመ ምጅማር ዝረኸብዋ ኩዕሶ ኣብ ትሕቲ ቁጽሪ ምስ ኣውዓልዋ እቲ ካብ ኩሎም ተሰለፍቲ ሃገራዊት ጋንታ እንግሊዝ ንቦታ ሳንዱቕ ቅላዕ መቕጻዕቲ ኣይስላንድ ከይነገዶ ዘምሰየ ጆሴፍ ጎመዝ ኣብ ልዕሊ ተቐይሩ ናብ ሜዳ ዝኣተወ ፍሬዲ ጆንሰን በደል ብምስርሑ ፍጹም ቅላዕ መቕጻዕቲ ክረኽቡ ክኢሎም ነይሮም እዮም። እንተኾነ ነታ ወርቃዊት ዕድል ምኩርን ገዲምን ኣከፋፋሊ እታ ሃገራዊት ጋንታ ቢያመንሰን ፌብረር ዝዓይነቱ ብልዕሊ ወርወር ንላዕሊ ገጹ ሰዳ ተራእዩ። ብልዕሊ ወርወር ንላዕሊ ገጹ ሰዲድዋ። ኣብ ሓፈሻዊ ጸብጻብ እቲ ግጥም ምስ እንመጽእ ካብ ሜዳ ወጻኢ ክትጻወት ዘምሰየትን ናይ 2016 ሕንያ ዝፈደየትን ሃገራዊት ጋንታ እንግሊዝ 77.7 ሚእታዊት ቁጽጽር ኩዕሶ፣ 13 ፈተነታት፣ 684 ልክዕነት ዝነበሮ ምቅብባል፣ 89 ሚእታዊት ዕዉት ምቅብባል ነይርዋ። ኣብ ዝርግሐ ኩዕሶ ድማ 771 ኩዕሶ ክትዝርግሕ ከላ 684 ግዜ ድማ ልክዕነት ምቅብባል ኩዕሶ ዝነበሮ ሰሪሓ። 68 ነዋሕቲ ኩዕሶ ናብ ዞና መጋጥምታ ክትልእክ ከላ ካብዚ እተን 43 ልክዕነት ምልኣኽ ዝነበረን እየን። 22 ኩዕሶ ድማ ካብ ክንፊ ናብ ዞና መጋጥምታ ክትዓጽፍ ክኢላ እያ። ሓደ ብሓደ ብዝተገበረ ቅልስ እንተኾነ ሃገራዊት ጋንታ እንግሊዝ ብልጫ ነይርዋ እዩ። ሃገራዊት ጋንታ እንግሊዝ ኣብቲ ሓደ ብሓደ ዝተገበረ ቅልስ 53 ብ44 ተዓዊታ እያ። ኣብ ናይ ኣየር ኩዕሶ ድማ እንግሊዝ 24 ግዜ ክትዕወት ከላ ኣይስላንድ ድማ 19 ግዜ ብልጫ ወሲዳ። ሓላው ልዳት እንግሊዝ ጆርዳን ፒክፎርድ ዝኾነ ምድሓን ወይ ዕገታ ኩዕሶ ከይገበረ ብዘይ ስራሕ ኣምስዩ። ራሂም ስተርሊንግ 8.5 ነጥቢ ካብ 10 ብምምጻእ ኮኸብ ናይቲ ግጥም ተባሂሉ። ኣብ ካልእ ኣርእስቲ ሃገራዊት ጋንታ እንግሊዝ ምስ እንመጽእ ድሕሪ 1992 ካብ ጎረባብትን ቀንዲ መቐናቕንቲ ዝኾና ማንቸስተር ዩናይትድን ማንቸስተር ሲቲን ክልተ ተጻወትቲ ንፈለማ ግዜ ትማሊ ክስለፉ ክኢሎም ኣለዉ። ኣብ 1992 ፖል ኤንስ ካብ ማንቸስተር ዩናይትድ፣ ዳቪድ ዋይት ድማ ካብ ማንቸስተር ሲቲ ንፈለማ ግዜ ምስ ዓባይ ሃገራዊት ጋንታ እንግሊዝ ምስላፎም ዝዝከር ኮይኑ፣ ትማሊ ምሸት ድማ ፊል ፎደን ማሰን ግሪንውድ ንፈለማ ግዜ ምስ ዓባይ ሃገራዊት ጋንታ እንግሊዝ ምጽዋቶም ኣርእስቲ ሰሪሖም። ቀጻሊ ጸወታ ሃገራዊት ጋንታ እንግሊዝ 8 መስከረም 2020 ኮይኑ ምስ ዴንማርክ ኣብ ሜዳኣ ክትፋለም እያ። ቸልሲ ንጀርመናዊ ኮኸብ ክለብ ባየር ሌቨርኩሰን ካይ ሃቫርት ብወግዒ ኣብ መሳርዓ ጸንቢራቶ። ካብ ነዊሕ ግዜ ጀሚራ ልዳት ባየር ሌቨርኩሰን ክትኩሕኩሕ ዘይረብረበት ሎንዶናዊት ክለብ ቸልሲ ኣማስዩ ብ71 ሚልዮን ፓውንድ ንካይ ሃቫርት ናብ ስታንፎርድ ብሪጅ ክሰጋግሮ ክኢላ ኣላ። ቸልሲ ንካይ ሃቫርት ዘውጽኣትሉ ዋጋ ኣብ ታሪኽ እታ ክለብ ካልኣይ ዝኸበረ ተጻዋታይ ኮይኑ ተሰኒዱ ኣሎ። ቸልሲ ቅድሚ ካይ ሃቫርት ንሓላው ልዳት ኬፓ ኣሪዛባላጋ ካብ ስፔናዊት ክለብ ኣትሌቲኮ ቢልባኦ ክተፈርሞም ከላ 71.6 ሚልዮን ፓውንድ ከም ዘውጽኣትሉ ይፍለጥ። ቸልሲ ክሳብ ሕጂ ነቲ ኣብ ወርሒ ጥሪ 2020 ዘፈረመቶ ሃኪም ዚያች ደሚርካ ሸውዓተ ተጻወትቲ ፈሪማ ኣላ። ካብቶም ሸውዓተ እቶም ሓሙሽተ ኣብ ቀዋሚ ኣሰላልፋ ምስ ቀዳሞት 11 ናብ ሜዳ ዝወርዱ ክኾኑ ይኽእሉ እዮም። ቸልሲ ኣብ ተካይዶ ዘላ ዕሙር ዕድጊ ካብቶም ክሳብ ሕጂ ዘፈረመቶም ሓደሽቲ ተጻወትቲ ከም ናይ ካይ ሃቫርት ባየር ሌቨርኩሰን ገይራ ኣብ ዕዳጋ ጠልጠል ዘበለታ ክለብ ኣይነበረትን። ባየር ሌቨርኩሰን ንኮብ ተጻዋታይ ምሻጣ ዘይተርፋ ንቸልሲ እናተሃራረፈትን ተስፋ እናቆረጸትን ክሳብ ብቕድሚ ትማሊ ምሸት ኣሳቕያ ኣቢላታ እያ። በቲ ኮይኑ በዚ ፍራንክ ላምፓርድ ንካይ ሃቫርት ምፍራሙ ዳርጋ ዝሓሰቦን ዝወጠኖን ዕድጊ ሙሉእ ብሙሉእ ዝሰመረሉ ይመስል። ቸልሲ ኣብቲ ንካይ ሃቫርት ንምዕዳግ ኣብ ትገብሮ ዝነበረት ቅልስ ኣብ ናይ መወዳእታ ፈተነ ኣብ ሕቑፋ ክትእትዎ መሪሕ ተራ ዝተጻወተት ዋና ፈጻሚ ስራሕ ክለብ ቸልሲ ዝኾነት ሩስያዊት ካናዳዊት ማሪን ግራኖቮስኪ እያ። ሩስያዊ ቢልዮነር ሮማን ኣብራሞቪች ንክለብ ቸልሲ ኣብ 2003 ንብረቱ ምስ ገበራን ካብ 1997 ጀሚራ ብዝተፈላለዩ ጽፍሒ ምስቲ ቢልዮነር ክትሰርሕ ዝጸንሐት ማሪና ግራኖቮስኪ ኣብ 2014 ጀሚራ ዋና ፈጻሚ ስራሕ ክለብ ቸልሲ ኮይና ትሰርሕ ኣላ። እዛ ጓል 45 ዓመት በላሕ ክኢላ ምሕደራ ዋኒን ኣብ ዕድጊ ተጻወትቲ ኣብ ክርክር ሓያል ምዃና ይንገረላ። ኣብ ስርሓ ምስ ኣብ ቢዝነስ ዕድጊ ተጻወትን ብዝተኣሳሰር ብተርእዮ ብልሒ፣ ተዓጻጻፍነት፣ ኣእማንነት፣ ትርን ብኣይሮን ሌዲ ወይ ድማ ተራር ወይዘሮ ዝብል ሳጓ ዘለዋ ማሪና ግራኖቭስካያ ኣብ 2018 Most Powerful Woman in History of Sport ዝብል ህቡብነት ረኺባ ምንባራ ይዝከር። እነሆ ሕጂ ድማ ነታ ንካይ ሃቫርትስ እንተለቒቐዮ ክሳደይ ንኻራ ትብል ዝነበረት ባየር ሌቨርኩሰን ዘወናውን 71 ሚልዮን ፓውንድ ምስ ኣርኣየታ ክሳዳ ኣድኒና ንእሙን ኣገልጋሊ ካይ ሃቫርትስ ክትህባ የእሚናታን ኣገዲዳታን እያ። ካዝና ሮማን ኣብራሞቪች ጥርንቕ ክሳብ ዝበለ ማሪና ግራኖቭስካያ ንፍራንክ ላምፓርድ ርኸብ ኣይስእን ኢላቶ ኣላ። ስለዚ ካይ ሃቫርትስ ንብረት ቸልሲ ካብ ኮነ ፍራንክ ላምፓርድ ብኸመይ እዩ ነዚ ትስፉው መንእሰይ ክጥቀመሉ ዝብል ሕቶ ክለዓል ግድን እዩ። ፍራንክ ላምፓርድ ንካይ ሃቫርትስ ናብ ስታምፎርድ ብሪጅ እንተዘየምጻእኩምሎ ክብል ንማሪና ግራኖቭስካያን ዳይሬክተር ስፖርት እታ ክለብን ፒተር ቸክን ድቃስ ካብ ዝኸልኦም ሓያሎ ኣዋርሕ ኣሕሊፉ ነይሩ እዩ። ብመሰረት ጠለቡን ክኽተሎ ዝደለየ ሜላ ጸወታን ድማ ሓለንጋይ ቁመት ወሓለ በዓል ጸጋማይ እግሪ ካይ ሃቫርትስ ኣረኪቦሞ ኣለዉ። ስለዚ ብመሰረት ላምፓርድ ሓንጺጹ ዘሎ ስትራተጂን ውጥንን ካይ ሃቫርትስ ንክለብ ቸልሲ ካብ ኣርባዕተ ክሳብ ሓሙሽተ ኣማራጺታት ክህባ ይኽእል እዩ። ካብቶም ካይ ሃቫርትስ ክህቦም ዝኽእል ኣማራጺታት ክልተ፣ ፈጠራዊ ተጻዋታይ ከም ምዃኑ መጠን ኣብ ቦታ ቁጽሪ 8ን 10ን ኣዝዩ ውጽኢታዊ ስራሕ ክህብ ይኽእል እዩ። ብተወሳኺ ቸልሲ ብክልተ መስመር ዝያዳ ጸቕጥን መጥቃዕትን ክትገብር ኣብ ትሓስበሉ ንካይ ሃቫርትስ ብሓዲኡ ክንፊ ብምውጻእ ካብኡ ዝድለ ኣገልግሎት ክትረክብ ትኽእል እያ። ከም ሓምሻይ ኣማራጺ ድማ ኣብ ቦታ ቁጽሪ 9 ዝግደሙ ተጻወትቲ መጉዳእቲ፣ መቕጻዕቲ ወይ ካልእ መኻልፍ እንተገጢሞም ካይ ሃቫርትስ ነቲ ቦታ ክትክእ ምሉእ ዓቕሚ ዘለዎ ኣትሌት ምዃኑ ይእመን። ኣብ ርእሲ እዚ ካይ ሃቫርትስ ዋላ ደኣ ብተፈጥሮ ብጸጋማይ እግሩ ዝጻወት እንተኾነ ብክልቲኡ ክጻወት ዝኽእል ተውለ ስፖርተኛ እዩ። ነዚ ተዘርዚሩ ዘሎ ዕቑር ክእለትን ዓቕምን ተገንዚቡ ድማ እዩ ፍራንክ ላምፓርድ ናብ መሳርዑ ክጽንብሮ ክሳብ ብቕድሚ ትማሊ ኣዒንቱ ሰለም ዘየበለ። ከምዚ ኣብ ስእሊ ንዕዘቦ ዘለና ላምፓርድ ኣብ ዝመርጾ ኣተሓሳስባን ስልቲ ጸወታን ካይ ሃቫርትስ ኣብ ኩለን ዝተጠቕሳ ቦታታት ኣድማዒ ስራሕ ክዓመሉ ከም ዝኽእል ብዙሓት ተንተንቲ ኩዕሶ እግሪ ይሰማምዑ። እቲ ካልእ ፍሉይ ክእለት ናይ ካይ ሃቫርትስ ምስ ንርኢ ድማ ኣብ ጸቢብ ቦታ ኩዕሶ ክቕበልን ከቐብልን ዝኽእል ተጻዋታይ ምዃኑ እዩ። ከምዚ ዓይነት ክእለት ዘለዎም ተጻወትቲ ድማ ጋንትኦም ህንጸት ኩዕሶ ኣብ ተማዕብለሉ ህሞት ጥበባውን ፈጠራውን ጸወታ ብምኽታል ንተዓዘብቲ የዘናግዑ እዮም። ንዝተዓጸወ መስመር ምክልኻል ኣንጻር ጋንታ ድማ ብጸቢብ ምቅባል ክበስዕዎ ይኽእሉ ምዃኖም እዩ ዝእመን። ስለዚ ቸልሲን ፍራንክ ላምፓርድን ካልእ ተወሳኺ ብልጫ ካብ ካይ ሃቫርትስ ክረኽቡ እዮም ማለት እዩ። ብጀካ እዚ ክዝርዘር ዝጸንሐ ብልጫታት ካይ ሃቫርትስ ኣብ ቦታ ቁጽሪ 10 ኣብ ዝግደመሉ ልክዕ ከም ናይ ሜሱት ኦዚል ክእለት፣ ኣብ ቦታ ቁጽሪ 8 ኣብ ዝጻወተሉ ድማ ልክዕ ከም ናይ ቶኒ ክሩስ ማለት ኣብ ማእዝን ዝተተኽላ ኩዕሶ ምጥፋእ፣ ካብ ዝተተኽላ ኩዕሶ ሸቶ ምስራሕን ናብ ደቂ ጋንታኻ ምስግጋርን ብኣየር ንዝመጻ ኩዕሶ ኣብ ምጥቃም ድማ ንምሉእ ሜዳ ብገፊሕ ርእየት ተዓዚብካ ኣብ ትሕቲ ቁጽጽርካ ምእታው ድማ ናይ ማይክል ባላክ ትዕድልቲ ዘለዎ ኮርዒዳ ተጻዋታይ እዩ። በዚ ምኽንያት ድማ ፍራንክ ላምፓርድ ካብዚ መንእሰይ እዚ ዝደልዮ ዓይነት ኣገልግሎት ከም ዝረክብ ኣቐዲሙ እምነት ምሕዳሩ ውዕለቱ ከም ዝኸፍሎ ዘጠራጥር ኣይኮነን። ምስ ምምጻእ ካይ ሃቫርትስን ድሕሪ ሰሙን ኣብ ዝጅመር ውድድር ፕሪምየር ሊግ እንግሊዝን ብምግንዛብ ቸልሲ ገፊሕን ዕምቆትን ዘለዎ ጋንታ ሒዛ ኣላ። ኣብ መስመር ምክልኻል ብዙሓት ልምዲ ዘለዎምን ነታ ጋንታ ኣማራጺታት ክህባ ዝኽእሉ ተጻወትቲ ኣለውዋ። ንምጥቃስ ሩዲገር፣ ማርኮ ኣሎንሶ፣ ኣንድሪያስ ክሪስተንሰን፣ ኩርት ዙማ፣ ሪስ ጀምስ፣ ኤመርሰን፣ ሴዛር ኣዝፒሊኩዌታ፣ ሓደሽቲ ፈረምቲ ቺልዌል፣ ቲያጎ ሲልቫ፣ ማላንግ ሳርን ዩዋን ካስቴላን ይርከብዎም። ኣብ መስመር ምክልኻል ድማ ጆርጂኖ፣ ማቴዮ ኮቫቺች፣ ማሶን ማውንት፣ ቲዩሚ ባካያኮ፣ ንጎሎ ካንተ፣ ክሪስቲያን ፑሊሲች፣ ሮስ ባርክሌይ፣ ዴቪድ ዛባኮስታ፣ ቢል ጊልሞር፣ ዳኒ ድሪንክዋተር፣ ኬኔዲ፣ ሩበን ሎፍተስ ቺክን ሓደሽቲ ፈረምቲ ሃኪም ዚያችን ካይ ሃቫርትስን ይርከብዎ። ኣብ መስመር መጥቃዕቲ እንተኾነ ካብ ማንም ክለብ ሓቒፋቶም ካብ ዘለዋ ተጻወትቲ ዘይሰንፉ ከም በዓል ሓድሽ ፈራሚ ጀርመናዊ ቲሞ ወርነር፣ ታሚ ኣብርሃም፣ ኦሊቪየ ጂሩ፣ ካሎም ሁድሰን ኦዶይን ከምኡውን ሚኪ ባትሽዋይን ይርከብዎ። ነዞም ተዘርዚሮም ዘለዉ ተጻወትቲ ግምት ብምሃብ ታክቲካዊ ኣሰላልፋ ጋንታ ቸልሲ ከመይ ይመስል ይኽእል ምስ ንዕዘብ ድማ ፍራንክ ላምፓርድ ተጻዋታይ ኣብ ዝነበረለን ዓመታት ወትሩ ኣብ ቦታ ቁጽሪ 8ን 10ን ዝስለፍ ዝነበረ ብሉጽ ኣከፋፋሊ እዩ። ካብ ቦታ መስመር ምክፍፋል እናተበገሰ ድማ ልዕሊ ኣለዉ ዝበሃሉ ኣጥቃዕቲ ሸቶታት ሰሪሑ እዩ። ኣብ ታሪኽ ኣከፋፈልቲ ፕሪምየር ሊግ እንግሊዝ ድማ ብብዝሒ ሸቶታት ዘመዝገበ ተጻዋታይ መን እንተተባህለ ፍራንክ ላምፓርድ እዩ ክኸውን እቲ መልሲ። ስለዚ ላምፓርድ ንካይ ሃቫርትስ ኣብቲ ንሱ ዝግደመሉ ዝነበረን ሽሙ ዝዕበየሉን ቦታ ቁጽሪ 8ን 10ን ከመይ ገይሩ ኣድማዒ ይገብሮ ዝጠፍኦ ኣይክኸውንን እዩ። ብፍላይ ላምፓርድ ምስ ከም በዓል ዲዲየር ድሮግባ ይጻወተሉ ኣብ ዝነበረለን ዓመታት ዓላሚ ዝነበረ ሆዜ ሞሪኖ ንስልቲ 4-3-3 ወይ 4-5-1 ይጥቀም ምንባሩ ይዝከር። ኣብ ስልቲ 4-3-3 ቸልሲ ኩዕሶ ወኒና ናብ ጸረ መጥቃዕቲ ኣብ ትብገሰሉ ኣጋጣሚ ሆዜ ሞሪኖ ነዋሕቲ ኳዕሳሱ ብመገዲ ፍራንክ ላምፓርድ ናብ ዲዲየር ድሮግባ ከም ዝሰጋግራ የተግብር ምንባሩ ይዝከር። ድሮግባ ጉልበቱ ተጠቒሙ ነተን ዝተደርበያሉ ኳዕሳሱ ብምጽናሕ ብክልቲኡ መስመር ዝሸቡ ዝነበሩ ፈጣናት ናይ ክንፊ ወረርቲ ማለት ዳሜን ዳፍ፣ ኣርየን ሮበን፣ ጆይ ኮል፣ ሰሎሞን ካሎ፣ ማሉዳ በቲ ሓደ፣ ፍራንክ ላምፓርድ፣ ማይክል ኢሴን ቲያጎን ድማ በቲ ካሊእ ናብ ናይ መወዳእታ ሳልሳይ ቦታ መስመር መጥቃዕቲ ክሳብ ዝመጹ ብምጽባይ ብድምር ኣርባዕተ ወይ ሓሙሽተ ኣጥቃዕቲ ንኣንጻር ጋንታ ሓደጋ ክወርዱ ምርኣይ ናይ ትማሊ ዝኽሪ እዩ። ስለዚ እንተ ደኣ ኦሊቪየ ጂሩ ወይ ዋርነር ንናይ ዲዲየር ድሮግባ ስራሕ ተዋሂብዎም፣ ሃኪም ዚያችን ክሪስቲያን ፑሊሲችን ብክልቲኡ ክንፊ ልክዕ ከም ኣርየን ሮበን ዳሜን ዳፍን ብፍጥነት ቦታ ብምሓዝ መጥቃዕቲ ኣብ ዝጽግዕሉ ካይ ሃቫርትስ ላምፓርድ ድማ ካብ ቦታ ቁጽሪ 8 ወይ 10 ተበጊሱ ራብዓይ ኣጥቃዓይ ኮይኑ ንደቂ ጋንቱ ምስ ዝድረቦም ወይለኺ ንቸልሲ ትገጥሚ እዩ ክኸውን ነገሩ። ኣጥቃዕትን ኣከፋፈልትን ቸልሲ ናብ መጥቃዕቲ ኣብ ዝወፍርሉ ኣጋጣሚ ካብ ኣንጻር ጋንታ ንዝብገሰ ጸረ መጥቃዕቲ ንምብርዓን ቦታ ዓጽዩ ዝጻወት ማለት ሆልዲንግ ሚድፊልደር ልክዕ ከም ክላውዲዮ ማኬለ ኣብ ቦትኡ ኣብ ሓለዋ ይጸንሕ። ነዚ ዘተግብሩ ድማ ከም በዓል ንጎሎ ካንተ፣ ማቲዮ ኮቫቺችን ዳኒ ድሪንክዋተርን ኣብታ ጋንታ ይርከቡ። መስመር ምክልኻል ቸልሲ እንተኾነ ቲያጎ ሲልቫ ዝመስል ምኩርን በሳልን ተጻዋታይ ምስ ቼልዌል ተደሚሩ ዕርዲ ግሬት ዎል ናይ ቻይና ክመስል ምዃኑ ዘጠራጥር ኣይኮነን። ክሳብ መስኮት ምስግጋር ተጻወትቲ ዝዕጾ ግን ጋንታ ቸልሲ ዘይተሸፈነ ሓንቲ ቦታ ተሪፋታ ኣላ። ክሳብ መስኮት ምስግጋር ተጻወትቲ ዝዕጾ ግን ጋንታ ቸልሲ ዘይተሸፈነት ሓንቲ ቦታ ተሪፋታ ኣላ። እታ ቦታ ድማ ፍራንክ ላምፓርድ እምነት ኣጉዲሉ ዘሎ ሸለልተኛ ሓላዊ ልዳት ኬፔ ኣሪዛባላጋ ዝስለፈላ ቦታ ሓላዊ ልዳት እያ። ንቦታ ኣሪዛባላጋ ንምትካእ ኣብ ክሻፋ ፍራንክ ላምፓርድ ኣትዮም ካብ ዘለዉ ሓለውቲ ልዳት ናይ ማንቸስተር ዩናይትድ ሰርጂዮ ሮሜሮ፣ ያን ኦብላክ ናይ ኣትሌቲኮ ማድሪድ፣ ኒክ ፖፕ ናይ በርንሌይ ወዘተ ይርከብዎም። ክለብ ቸልሲ ዝሓለፈ ዓመት ዝኾነ ተጻዋታይ ከይትዕድግ ብፊፋ ማዕቀብ ተገይሩላ ምንባሩ ይዝከር። ስለ ዝኾነ ካብ ካዝና ቀያሕ ሳንቲም ከየጉደለት ምጽናሓ ብሕጂ እንተኾነ ካልኦት ተጻወትቲ ንምግዛእ ድሕር ከም ዘይትብል ክኢላታት ፋይናንስ ትንታኔኦም የካፍሉ። ፍራንክ ላምፓርድ በዞም ሒዝዎም ዘለዉ ተጻወትቲ ኪኖ ዓወት ፕሪምየር ሊግ ጽዋእ ቻምፒየንስ ሊግ ከምጽእ ብወናኒ እታ ክለብ ሮማን ኣብራሞቪች ተሓቢርዎ ኣሎ። ማንቸስተር ዩናይትድ ቅድሚ መስኮት ምስግጋር ተጻወትቲ ምዕጻዉ ኣርባዕተ ተወሰኽቲ ተጻወትቲ የድልየኒ ኣለዎ ክትብል ትስማዕ ኣላ። እዛ ብቀያሕቲ ዲያብሎሳት ትጽዋዕ ናይ ሰሜን ላንክሻየር ክለብ ክሳብ መስኮት ምስግጋር ተጻወትቲ ዝዕጾ ግድን ኣርባዕተ ተጻወትቲ የድልየኒ ኣለዎ ክትብል ምኒን ክትብል ትስማዕ ኣላ። ብፍላይ ቸልሲ ንካይ ሃቫርት፣ ማንቸስተር ሲቲ ንፈራን ቶረስ፣ ኣርሰናል ንዳኒ ሳባዮስ ወዘተ ምፍራምን ስዒቡ ዝፈጠረላ ሻቕሎት ይመስል ተጻወትቲ ክውስኽ እየ ትብል ኣላ። ብፍላይ ቸልሲ ንካይ ሃቫርት፣ ማንቸስተር ሲቲ ንፌራን ቶረስ፣ ኣርሰናል ንዳኒ ሳባዮስ ወዘተ ምፍራመን ስዒቡ ዝፈጠረላ ሻቕሎት ይመስል። ምኽንያቱ ኩለን መቐናቕንታ መሳርዐን ደልዲለን ሓድሽ ምጅማር ፕሪምየር ሊግ እንግሊዝ እጅገን ሰብሲበን ተዳልየናሉ ኣብ ዘለዋ ህሞት፣ ካብ ቅድሚኡ ዝነበረ ዓመታት ዝኸፍአ ውጽኢት ከይተመዝግብ ብምስጋእ ዝተበገሰት ክትመስል ሸበድበድ ትብል ኣላ። ኣብ ኖርወጃዊ ኦሊ ጉናር ሶልሻየር እትእለ ማንቸስተር ዩናይትድ ተወሰኽቲ ተጻወትቲ ናብ መሳርዕ ይጸንበሩለይ ክትብል እዝኒ ደገፍታ ካብ ተጽምም ሓያለ ግዜ ኣቑጺራ እኳ እንተኾነት፣ ናይ ሕጂ ግን ዝበኣሰ ኮይኑ ኣሎ። ብመሰረት ሓበሬታ ዴይሊ ኤክስፕረስ፣ ማንቸስተር ዩናይትድ ደልያቶም ዘላ ኣርባዕተ ተጻወትቲ ኣብ መስመር ምክልኻል፣ ምክፍፋል፣ ምጥቃዕን ክንፍን እዮም። በዚ መሰረት፣ ኣብ መስመር ምክልኻል ንተወላዲ ሴኔጋል ኣባል ክለብ ናፖሊ ኩሊዲ ኩሊባሊ ዳግማይ ክትሓተሉ ተበግሶ ወሲዳ ኣላ። ዋጋ ኩሊባሊ ናብ 70 ሚልዮን ዩሮ ጎዲሉ ስለ ዘሎ፣ ማንቸስተር ዩናይትድ ግድን ከፈርሞ እየ ትብል ኣላ። ናይ ኩሊባሊ ዕድጊ እንተዘይቀዲዋ ግን፣ ከም ካልኣይ ኣማራጺ ኣባል እታ ናብ ታሕተዋይ ደረጃ ዝወረደት ቦርንማውዝ ዝኾነ ጆስዋ ኪንግ ናብ ኦልድ ትራፎርድ ከተሰጋግሮ ሓሊና ኣላ። ኣብ መስመር ምክፍፋል ድማ ምስ ታሪኻዊት መቐናቕንታ ሊቨርፑል ኣብ ቅልስ ብምእታው ንስጳኛዊ መሃንድስ ማእከል ሜዳ ጀርመናዊት ክለብ ባየር ሙኒክ ቲያጎ ኣልካንታራን ክተጠያይቐሉ ጀሚራ ኣላ። ማንቸስተር ዩናይትድ ቅድሚ ሒደት መዓልታት ብ35.7 ሚልዮን ፓውንድ ንሆላንዳዊ ኣከፋፋሊ ዶኒ ቫን ደ ቢክ ምፍራማ ዝዝከር ኮይኑ፣ ሕጂ ድማ ካልእ ተወሳኺ ኣከፋፋሊ ንምውናን ናብ ቲያጎ ኣልካንታራን ክሻፋኣ ኣነጻጺራ ኣላ። ኣብ ናይ ክንፊ ቦታ ድማ ዋጋ ናይቲ ብፍቕሩ ለለው ዝበለትሉ እንግሊዛዊ ተጻዋታይ ቦሩስያ ዶርትመንድ ጆዳን ሳንቾ ብክለቡ 120 ሚልዮን ዩሮ ስለ ዝተጠቅዓሉ፣ ምሉእ ብምሉእ እኳ እንተይተባህለ ግን ኢዳ ዝሰሓበት ትመስል። ኣብ ክንድኡ ግን ኣብ ትሕቲ ኣሰልጣኒ ሲን ዳይክ ጽቡቕ ግዜ ዘሕልፍ ዘሎ ናይ በርንለይ ድዋይት ማክንለይ ተገዲሳትሉ ምህላዋ ሓበሬታ ዴይሊ ኤክስፕረስ የነጽር። መሸጣ ዋጋ 50 ሚልዮን ዩሮ ተለጢፉሉ ዘሎ ኣባል ትሕቲ 21 ዓመት ሃገራዊት ጋንታ እንግሊዝ ድዋይት ማክንለይ ሓደ ካብ ቀወምቲ ተሰላፊ ክለብ በርንለይ ምዃኑ ይፍለጥ። ዩናይትድ ዕድጊ ድዋይት ማክንለይ እንተዘይቀኒዕዋ ግን ንብራዚላዊ ዶግላስ ኮስታ ካብ ጁቬንቱስ ንናይ ቦርንማውዝ እናከፋፈለ ዘጥቅዕ ወዲ 23 ዓመት ዳቪድ ብሩክስ እንተኾነ ክትውኖም ኣብ ምርጫ ኣእትያቶም ኣላ። ሊዮኔል ሜሲ ምስ ባርሴሎና ንሓደ ዓመት ክጸንሕ ምዃኑ ኣረጋጊጹ። ን10 መዓልታት ዝኣክል መዛረቢ ኣርእስቲ ማዕከናት ዜና ዓለም ኮይኑ ዝቐነየ ድንቂ ተጻዋታይ ኩዕሶ እግሪ ዓለምና ኣንድረስ ሊዮኔል ሜሲ ምስ ዝሓብሐበቶ ክለቡ ካታሎናዊት ባርሴሎና ንሓደ ዓመት ክጸንሕ ምዃኑ ብልሳኑ ኣረጋጊጹ። ኣብ ካምፕ ኑ ተላዒሉ ዝቐነየ ዘራጊቶ ድማ ካብ ብቕድሚ ትማሊ ጀሚሩ ክሃድእ ክኢሉ ኣሎ። ሜሲ ኣብቲ ምስ Goal.com ጋዜጠኛ ሩበን ኡርያ ዝገበሮ ቃለ መሕትት፣ ፕሬዚደንት ክለብ ባርሴሎና ጆሴፍ ማርያ ባርቴሞ ዓመት ሙሉእ ክትወጽእ ትኽእል ኢኻ ይብለኒ ከም ዘይነበረ፣ ሕጂ ግን ቃሉ ምዕጻፉ ብጣዕሚ ዘሕዝን እዩ ዝበለ ሜሲ፣ ጆሴፍ ማርያ ባርቴሞን ምሕዳሩን ናይ ማነጅመንት ጉጅልኡን ስርሖም ቅሩዕ ከም ዘይኮነ ወሲኹ ተዛሪቡ እዩ። ስለምንታይ ቅድሚ ሰነ 10 2020 ናይ መልቀቒ ሕቶኻ ዘየቕረብካ ንዝብል ሕቶ ክምልስ ከሎ፣ ሽዑ እሞ ፈጺሙ ክኸውን ኣይክእልን እዩ። ምኽንያቱ ኣብ ናይ ውሽጢ ዓዲ ውድድርን ቻምፒየንስ ሊግን ኢና ነይርና። ኣብ ውድድር ከለኻ ንክለብካ እሞ ኸኣ ንዝፈትዋ ባርሴሎና ናይ መልቀቒ ወረቐት ክትእቱ ዘይሕሰብ እዩ ክብል ልቦና ዝመልኦ መልሲ ሂቡ እዩ። ጉዳይካ ስለምንታይ ብሕጋዊ መገዲ ዘይሓዝካዮ ተባሂሉ ምስ ተሓተተ ድማ፣ ምስ ካብ ግዜ ህጻንነተይ ጀሚራ ዝሓብሐበትንን ዘዕበየትንን ኣብ ደረጃ ንኽበጽሕ ድማ ልዑል ኣበርክቶ ንዝገበረትለይ ባርሴሎና ኣብ ቤት ፍርዲ ጠጠው ክብል ኣይውዕሎን እየ ክብል እዩ ኣብ ክንዲ ቀዳማይን ካልኣይን ኣማራጺ ዝወስድ ናይ ለባማትን ወራዙትን ዝኾነ ሳልሳይ ኣማራጺ ክወስድ ተገዲዱ። ካብ ባርሴሎና ክወጽእ ምዃኑ ንስድራ ቤቱ ምስ ሓበሮም ድማ ድቦላ መርድእ ከም ዝወረዶም ብሓባር እዮም ዝርንዝሕ ነቢዖም ዝበለ ሜሲ፣ ስድራ ቤቱ ንክለቦምን ከተማ ባርሴሎናን ኣመና ከም ዝፈትዋ ሓቢሩ እዩ። ደቀይ ካብ ባርሴሎና ወጻኢ ኣብ ካልእ ቤት ትምህርቲ ክቕይሩ ኣይደልዩን እዮም ዝበለ ሜሲ፣ ንሱ እንተኾነ ንባርሴሎና ጥራይ ዘይኮነ እንተላይ ንዞባ ካታላና ልዑል ፍቕርን ኣኽብሮት ከም ዘሎ ኣብቲ ቃለ መሕተት ግልጺ ገይሩ እዩ። ኣብ ጉዳይ ስድራ ቤት ሜሲ መጺኻ፣ በኹሪ ወዱ ቲያጎ ካብ ባርሴሎና ወጺኡ ናብ ካሊእ ከተማ ክኸይድ ፍጹም ድሌት ከም ዘይብሉ ንሜሲ ብተደጋጋሚ ይገልጸሉ እዩ። ምኽንያቱ ንመተዓቢቱን መጻውቱን ኣመና ስለ ዝፈትዎን ዝናፍቖን መገሻ ትብል ቃል ንዕኡ ቀታሊት ምዃና እዩ ዝገልጽ። ሜሲ ካብ ባርሴሎና ክወጽእ ብቐዳምነት ዝቐሰቦ ድሕሪ ምውጻእ ጃቪ ሄርናንደስን ኣንድሬስ ኢኔስታን ካብ ባርሴሎና እቲ ንሳቶም ዝዓምዎ ዝነበሩ መስመር ምክፍፋል ኣብ እንግድዑ ምውዳቑ ከም ቀንዲ ረቋሒ ምዃኑ ይንገር። ሜሲ ኣብ ቦታ ቁጽሪ 9ን 10ን ወይ ድማ ኣብ ክልቲኡ ክንፊ ዝጻወት ዓለምና ቅድሚ ሕጂ ሪኣቶ ዘይትፈልጥ መስተንክራዊ ተጻዋታይ እዩ። ድሕሪ ምውጻእ እዞም ክልተ ናይ ማእከል ሜዳ ከሸንቲ ግን ናብ ባርሴሎና ዝመጹ ኣሰልጠንቲ ናብ ቦታ ቁጽሪ 8 ብምምላስ ውጹእ ኣከፋፋሊ ብምግባር ኣደዳ ድኻምን ጻዕርን ይገብርዎ ከም ዘለዉ የማርር። ከም ሳዕቤኑ ድማ ኣብ ታሪኹ ኣብ ውሽጢ 10 ዓመት ዝወሓደ ሸቶታት ዘመዝገበሉ ወቕቲ 2019-2020 ኮይኑ ተመዝጊቡ ኣሎ። ባርሴሎና ተካእቲ ከዋኽብቲ ብዘይምምጻኣ ኣብ ውሽጢ 3 ዓመታት ብሮማ፣ ሊቨርፑልን ባየር ሙኒክን ዘሕፍር ስዕረት ኣብ ውድድር ሻምፒዮንስ ሊግ ተሰኪማ እያ። ክቡራት ተኸታተልቲ ስፖርት ኣብ ስታር ቻናል ንሎሚ ሰንበት ዝተዳለወ ሓጺር ጸብጻብ ዜና ስፖርት ኣብዚ ይዛዘም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ኣብ ዘለኹሞ።